ዓለም ከም ትክያ ሒዝካ ትጭበጥ ትመስል ግን ተንኪኻያት በን ብዙሓት ሰባት ዓለም ብተንኮልን ብምሳልን እያ ትኸይድ ኢሎም ይኣምኑ። እዚ ግን ነፍስኻ ቤት መእሰርቲ ሓሶት ምእታው እዩ። ብትክክል ምንባር ዝጅመር ዓለም ብዘይካኻ ክትነብር ከም እትኽእል ንስኻ ግን ብዘይሕልናኻ ክትነብር ከም ዘይትኽእል ምስ ተረዳእኻ ጥራሕ እዩ። ብትክክል ምንባር ብሓጎሳ ይጅመር፣ መብዛሕትኡ ግዜ ብቓንዛ እዩ ዝጅመር። እቲ ቓንዛ ድማ ክሳብ ሎሚ ተጋግየ ነይረ ኢልካ ካብ ምእማን እዩ ዝመጽእ። ኣብርሃም ሊንከን ፕሬዚደንት ኣሜሪካ ቅድሚ ምዃኑ ኣብ ሓንቲ ንእሽቶ ድኳን ይሰርሕ ነይሩ። ሓደ መዓልቲ ሓንቲ ሰበይቲ 6 ሳንቲም መልሲ ከይወሰደት ረሲዓቶ ኸደት። ሊንከን እታ ሰበይቲ ኣበይ ከም እትነብር ኣይፈልጥን ነይሩ፣ ግን ተመሳሲለ ክሓልፎ ይኽእል እየ ማንም ኣይርአንን ኢሉ ኣይደቀሰን። እቲ ታሪክ ከም ዝሕብሮ ሊንከን ድሕሪ ስራሕ ሰዓታት ነታ 6 ሳንቲም ሒዙ ንብዙሕ ኪሎሜትራት ብእግሩ ተጓዒዙ ነታ ሰበይቲ ረኺቡ ሂብዋ። ንብዙሓት ሰባት እዚ ዕሽነት ይመስል ይኸውን፣ ንሊንከን ግን እዚ መሰረት መንነቱ እዩ ነይሩ። እዛ ንእሽተይ ተባዕትያ ድሕሪ ዓመታት ዓዲ ንምምራሕ ዘኽኣለቶ ዓብዪ ስብእና እውን ዝሃበቶ። ብትክክል ምንባር ካብተን ማንም ዘይርአና ንኣሽቱ ነገራት እዩ ዝጅምር። ተመሳሲልካ ምንባር ንጊዜኡ የርብሕ ይኸውን፣ ግን ውሽጣዊ ሰላምካ ይሰርቆ። ኣብዚ ዓለም ተመሳሲልካ ምንባር ከም ብልሓት ይውሰድ እዩ። ኣብ ቅድሚ ሓለቓኻ ሓደ ዓይነት፣ ኣብ ቅድሚ ዕርኽትኻ ካልእ ዓይነት፣ ኣብ ቅድሚ ስድርኻ ድማ ሳልሳይ ዓይነት ሰብ ትኸውን። እዚ ግን መንነትካ ምጥፋእ እዩ። ኣብ ሓሶት ዝተመስረተ ህይወት ከምቲ ኣብ በረድ ዝተጻሕፈ ጽሑፍ እዩ። ፀሓይ ምስ ወጻት ይቐልጥ። ሓደ ሰብ ኩሉ ግዜ ማስክ እንተገይሩ ድሕሪ ነዊሕ ግዜ ገጹ ምስቲ ማስክ ይላገጥ፣ ሓቀኛ ገጹ የጥፎ። ብትክክል ምንባር እንትጅምር እንተደሊኻ እቲ ናይ መጀመርያ ስራሕኻ እትጥቀመሉ ናይ ሓሶት ማስክ ምውፃእ እዩ። መብዛሕትኡ ግዜ ዓለም ክትውስል ትደፋፈአካ እያ። ኩሉ ሰብ ይገብሮ እዩ ዝብል ምስ ድማ ይቐርበልካ እዩ። ግን ኣብ ውሽጥኻ ዘይጠፍእ ብርሃን ኣሎ፣ ንሱ ድማ ሕልና እዩ። ጋንዲ ኣብ ህይወቱ ሓደ መትከል ነይርዎ፣ ሓቂ ኣምላኽ እያ ዝብል። ንሱ ብረት ኣይነበሮን ስልጣን ኣይነበሮን፣ ግን ንሓቂ ጥራሕ ሒዙ ንዓብዪ መንግስቲ ብሪጣንያ አንቀጥቂጥዎ እዩ። ተመሳሲልካ ምንባር ንደቂ ሰባት ባሮት ይገብሮም፣ ብሓቂ ምንባር ግን ነፃ የውፅኦም ይብል ነይሩ። ብትክክል ምንባር ክትጅምር እንተደሊኻ መጀመርያ ኣይኮነን ምባል ክትለምድ ኣለካ። ብዙሕ ግዜ ሰባት ምስ ዓለም ተመሳሲሎም ዝነብሩ ንሰባት ንኸይቐይሙ ብምስጋእ እወ ስለ ዝብሉ እዩ። እዚ ግን ንባዕልኻ ምጥላም እዩ። ሮዛ ፓርክስ ትበሃል ጸላም ኣሜሪካዊት ኣብ ሓደ እዋን ኣብ ኣውቶቡስ ተሳፊራ ኸላ ጻዕዱ ጥራሕ ዝቕመጡሉ ቦታ ንሓደ ጻዕዳ ሰብ ክትለቅቕ ተሓቲታ። እቲ ሕጊ ተመሳሲል ክሕለፍ ዝብል ነይሩ፣ ንሳ ግን ኣይኸውንን ኢላ። እዛ ሓንቲ ኣይኸውንን እዚኣ ንመላእ ኣሜሪካ ዘናወፀ ናይ መሰል ምንቅስቓስ ወሊዳ። ብትክክል ምንባር ማለት ንሕልናኻ ዝጻረር ነገር ምስ መፀካ ኣይኸውንን፣ እዚ ምስ መትከለይ ኣይኸይድን ምባል እዩ። ተመሳሲልካ ምንባር መብዛሕትኡ ግዜ ካብ ፍርሒ እዩ ዝምንጩ። ሰባት እንታይ ክብሉን እዮም ዝብል ስጋት ንሰባት ናብ ውስላቱ ይደፍኡ። ብትክክል ዝነብር ሰብ ግን ጽግዕተኝነቱ ኣብ ሰባት ዘይኮነ ሰብ ሓቂ እዩ። እጋርካ ቆይንካ ምውዳቕ ተንበርኪካ ካብ ምንባር ይበልፅ ይብሉ። ዓለም ብተንኮል እንተዘይሰሪሕኻ ኣይተዓብን ኢኻ ትብለካ ትኸውን። እዚ ግን ዓብዪ ጌጋ እዩ። ንሓፂር ግዜ ሃፍቲ የምፅእ ይኸውን፣ ንነዊሕ ግዜ ግን ውርደት እዩ ፍርኡ። እቲ ዓብዪ በዓል ሃፍቲ ዋረን ባፌት ሓደ ግዜ ንደቁ ክምህር ከሎ ከምዚ ኢልዎም፣ ሰብ ንምህናፅ 20 ዓመት ይወስድ፣ ንምጥፋእ ግን 5 ደቂቓ ጥራሕ እዩ ዘድሊ። ናይ ዋረን ትምህርቲ እንተሓሲብካዮ ኣሰራርሓ ክቕይር እዩ። ንሱ ብትክክልን ብቕንዕናን ብምስራሕ እዩ ሎሚ ኣብ ዓለም ሓደ ካብቶም ዝኸበሩ ሰባት ኮይኑ ዘሎ። ብትክክል ምንባር ማለት ሰብ ኣብ ዘይርአካ ቦታ ቁኑዕ ምዃን እዩ። መብዛሕትኡ ሰብ ኣብ ቅድሚ ሰብ ጻድቕ ክኸውን ይፈትን፣ በይኑ ምስ ኮነ ግን ካልእ እዩ። ሓቀኛ ስብዕና ግን እቲ በይንኻ ኸለኻ እትገብሮ እዩ። ሓደ ሓረስታይ ዘርኢ ክዘርኢ ከሎ በዓል መሬት በዓሉ እዩ። ዘርኡ እንተበላሽ ግን እቲ ፍርያት ንባዕሉ እዩ ዝሓስዮ። ህይወት እውን ከምኡ እያ። እቲ ሎሚ እትዘርኦ ስቱር ስራሕ ጽባሕ ጉድ ኮይኑ ክበቁል እዩ። ቁኑዕ ኮንካ ክትነብር ከለኻ ተመሳሲሎም ዝነብሩ ሰባት ክግላገጹልካ ይኽእሉ እዮም። ዘመናዊ ኮንካን ወይ ፋሽን ክሓሊፉካ ክብልኻ ይኽእሉ። እዚ ናይቶም ድኹማት መከላኸሊ ስልቲ እዩ። ቶማስ ኤድሰን ንኤሌክትሪክ ባልብ ክሰርሕ ከሎ ሰባት ይላገጹሉ ነይሮም። ንሱ ግን ምስ ሓቁን ምስ ስርሑ ጸኒዑ ሎሚ እቶም ዝላገጹሉ ዝነብሩ ጠፊኦም፣ ንሱ ግን ዓለም ዘብርህ ታሪኽ እዩ ገዲፉ። ኣብ ብትክክል ምንባር ቃላትካ ረዚን ክኸውን ኣለዎ። እወ እንተልካ እወ፣ ኣይኸውንን እንተልካ ድማ ኣይኸውንን እዩ። ዝውስል ሰብ ቃል ወይ ይሕሉን። ተኣማንነት ምስ ሰባት ዘለካ ርክብ ጥራሕ ዘይኾነስ
ምስ ባዕልኻ ዘለካ ቃል ኪዳን እዩ ብትኽክል ምንባር ዘምጽኦ ዓብዪ ፍረ ሰላም እዩ ተመሳሲሉ ዝነብር ሰብ ኩሉ ግዜ ከይቃላዕ ይፈርሕ እዩ ብትኽክል ዝነብር ሰብ ግን ዝፈርሖ ነገር የብሉን ከም ባህላ ማርክ ትዌይን ሓቂ ትዛረብ እንተኾንካ ዝኾነ ነገር ክዝክረ የድልየካን ይብል ብትኽክል ምንባር ክትጅምር ከለኻ ቀዳማይ ዝፍተን ዝምድናታትካ እዩ ተመሳሲልካ ትነብር እንተ ነርካ ዕርክነትካ ብጥቕሚ ወያ ምምስሳል ዝተመስረተ እዩ ሓቀኛ ክትከውን ከለኻ ግን እቶም ብሓሶስ ዝፈትኻ ይርሕቑ እቶም ሓቀኛ ድማ ይእክቡ ማንዴላ 27 ዓመት ኣብ ቤት ምእስርቲ ክእሰር ከሎ ተመሳሲልካ ውፃእ ዝብል ብዙሕ ዕድላት ቀሪቡሉ ነይሩ እምነተይ ክቕይር እየ እንተዝብል ነይሩ ክወፅእ ይኽእል ነይሩ ንሱ ግን ስጋይ ክትኣስብዎ ትኽእሉ ኢኹም መንፈሰይ ግን ነፃ እዩ ኢሉ ጸኒዑ ብትኽክል ምንባር ማለት ከምዚ እዩ ኣብ ማእኸል ፀቢብ እስሬት ኮይንካ እውን ንሓቂ ተኣማኒ ምዃን ዓለም ኣብ ምስሊ ሰባት እንታይ ይርእዩ እያ ተተኩር ብትኽክል ምንባር ግን ኣብ ባህሪ ንስኻ መኒኻ እዩ ዘተኩር ምስሊ ልክዕ ከም ክዳን እዩ ክቕየር ይኽእል ባህሪ ግን ልክዕ ከም ዓጽሚ እዩ ንመላእ ህይወትካ ደጊፉ ዝሕስ ኩሉ ሰብ ኩነታት ጽቡቕ ከሎ ቁኑዕ ክኸውን ይኽእል እቲ ፈተና ዝመጽእ ግን ጸገም ምስ መጸ እዩ ብትኽክል ምንባር ዝምዘን ኣብ ግዜ ማዕበል እዩ ሓደ ነጋዳይ ክሳራ ምስ መጾ ተመሳሲላ ክሓልፎ ኢሉ ንሰባት የታልል ድዩ ወይስ ንሓቂ ሒዙ ይወድቕ እቲ ወዲቑ ዝትስእ ቁኑዕ ሰብ ካብቲ ብምትላል ቆይሙ ዘሎ ሰብ ይበልጽ ብትኽክል ምንባር ማለት ፍጹም ሰብ ምዃን ማለት ኣይኮነን ጌጋ ክትሰርሕ ትኽእል ኢኻ እቲ ፍልሊ ግን ብትኽክል ዝነብር ሰብ ገጉኡ ክእመን ትሕትና ኣለዎ ተመሳሳሊ ሰብ ግን ጌጉኡ ንምሽፋን ካልእ ሽሕ ሓሶት ይውስኽ ገዛ ብዘይ መሰረት ከም ዘይቀውም ዝምድና እውን ብዘይ ሓቂ ኣይቀውምን ብትኽክል ምንባር ካብ ገዛ ይጅምር ንመጻምድትኻ ወይ ንደቅኻ ምሲልካ ምቕራብ እንተጀሚርካ ውሽጣዊ ርክብኩም ይመውት ሓቂ ግን መሪር እኳ እንተኾነ ንነዊሕ እዋን ዘተኣማምን ምትእማን ድማ ትሃንጽ ብትኽክል ክትነብር ከለኻ ንሰባት ክተምህር ኣየድልየካ ህይወትካ ባዕላ መምህር እያ ትኸውን ሰባት ንዘረባኻ ዘይኮነስ ንተግባርካ እዮም ዝርእዩ ሓደ ቁኑዕ ሰብ ኣብ ሓደ ከባቢ እንተሃልዩ ከም ጨውን ኩሉ ይጥዕሞ ብትኽክል ምንባር ዝመረፀ ሰብ ዓቕሊ ክህልው ኣለዎ ዓለም ብተንኮል ዝዓበዩ ሰባት እናርአት ክትፍትነካ ትኽእል እያ እዚኣቶም ተንኮል ሰሪሖም ሓሊፉሎም ኣነ ዳኣ ስለምንታይ እየ ዝጽገም ክትብል ትኽእል ኢኻ ኣብዚ ግዜ እዚ እቲ ትዕግስቲ ዘድልየካ ሓቂ ነዊሕ ተመላለስ እምበር ኣይትጠፍእን ተመሳሲልካ ምንባር ንኣእምሮ የድኽሞ እዩ ኣብ ቅድሚ ገለ እንታይ ኢለ ነይረ ሓሶተይ ቀይቃላዕ እንታይ ክውስኻለኒ እናበልካ ትጭነቕ ብትኽክል ምንባር ግን ሸኽም የብሉን ንኹሉ ሰብ ሓደ ሓቂ ስለትዛረብ ኣእምሮኻ ነፃ ኮይኑ ይዓርፍ እቲ ዛዕበይ ዓወት ምስ ሰባት ዘይኮነስ ምስ ውሽጥኻ ዝግበር ሰላም እዩ ኣብ መወዳእታ መዓልቲ መጋረጃ ተዓፂኡ በይንኻ ምስ ተረፍካ ሎሚ ቁኑዕ ነይረ ድየ ኢልካ ንነፍስኻ ክትሓትት ከለኻ ሕልናኻ እወ እንተኢልካ ካብኡ ንላዕሊ ሃፍቲ የለ ብትኽክል ምንባር ክትጅምር ከለኻ ሓደ ግዜ በይንኻ ከም ዝተረፍካ ክስምዓካ ይኽእል እዩ መብዛሕትኡ ሰብ ብጎቦ ክኸይድ ከሎ ንስኻ በታ ጠባብ መንገዲ ሓቂ ክትከይድ ከለኻ ጽምዋ ይስምዓካ እዚ ግን ናይ ጀግና ጽምዋ እዩ ምስ ሓቂ በይንኻ ምዃን ምስ ሓሶትካ ምስላፍ ይበልጽ ይብሉ ዴቪድ ጎግኒስ ዘመናዊ ኣብነት ጽንዓት እዩ ንሱ ተመሳሲልካ ምንባር ማለት ንባዕልኻ ምጥላም ምዃኑ ይገልጽ ኣብቲ ዝኸበደ ግዚኡ ምስ ባዕሉ ንገጽ ብምግጣም ኣነ ሰነፍ እየ ኣነ ፈራሕ እየ ኢሉ ሓቁ ምስ ኣመነ እዩ ክቕየር ዝኸኣለ ብትኽክል ምንባር ካብቲ መሪር ሓቂ ዓርስኻ ምቕባል እዩ ዝጅምር ዓለም ብትኽክል ካብ ምንባር ዘርሕቐካ ሓደ ነገር ጥቕሚ እዩ እዚኣ እንተ ጌርካ እዚ ክትረክብ ኢኻ ዝብል ፈተና ይገጥመካ ብትኽክል ዝነብር ሰብ ግን ካብ ርስሓት ዝመፀ ሚልዮን ካብ ቅንዕና ዝመፀት ሳንቲም ትበልጽ ኢሉ ይኣምን ብትኽክል ምንባር ማለት ንሓቂ ያው ቅድሚ ዝኾነ ሰብ ክትዛረብ ምኽኣል እዩ ሓለቓ ይኹን ዓብዪ ስልጣን ዘለዎ ሰብ ካብ ሓቂ ንላዕሊ ኣይኮነን እዚ ማለት ድፍረት ዘይኮነስ ዓርሰ እምነት እዩ ተመሳሲሉ ዝነብር ሰብ ውሽጣዊ ኣካላቱ ይጭነቕ ንጽንዕታት ከም ዝሕብርዎ ሓሶትን ምምሳልን ንጸቕጢ ደም ይውስኽ ንናይ ድቃስ ሰላም ድማ ይዘርግ ብትኽክል ምንባር ግን ንኣካላትካ እውን ፈውሲ እዩ ካብዚ ዓለም ክንሰናበት ከለና እንታይ ኢና ንገድፍ ገንዘብ ክውዳእ ይኽእል ስልጣን ክሓልፍ ይኽእል እቲ ዘይሓልፍ ግን ንጹህ ስም እዩ ሰባት ገለኩ ሓቀኛ ሰብ ነይሩ ክብልኻ ከለዉ እቲ ዝዓበየ ሃፍቲ ንሱ እዩ ሶር ቶማስ ሞር ንጉስ ዓዲ እንግሊዝ እምቢ ስለ ዝበለ ሞት ተፈሪድዎ ኣብቲ ናይ መወዳእታ ደቂቓ ግን ንጉስ እሙን ኣገልጋሊ እየ ግን ቅድሚ ኩሉ ናይ እግዚኣብሔር ናይ ሕልና ኣገልጋሊ እየ ኢሉ ሓሊፉ ስሙ እስካብ ሎሚ ከም ዓንዲ ጽንዓት ይጥቀስ ብትኽክል ምንባር ማለት ንዓርስኻ ጥራሕ ምንባር ኣይኮነን ንኻልኦት ብቕንዕና ምሕጋዝ ማለት እዩ ኣነ እንተሃፍተንኩ ዓለም እንታይ ገደሻ ካብ ዝብል ሕሱራት ተሓሳስባ ወፂኻ ብሓባር ብቕንዕና ንዕበ ማለት እዩ ብትኽክል ምንባር ዋጋ ይኽፍል እዩ ግዜኻ ጥቕምኻ ወይ ዕርኽትኻ ክትስእን ትኽእል ኢኻ ግን እቲ ትረኽቦ ውሽጣዊ ክብረት ብዝኾነ ዋጋ ኣይዕደግን
ዋጋ ዘይከፍል ካሎ ሓቂ ድማ ክብሪ ይብሉ ብትኽክል ምንባር ሎሚ ክትጅምሮ ትኽእል ኢኻ ዝሓለፍ ሓሊፉ እዩ ሎሚ ኣነ ካብ ሎሚ ጀሚረ ተመሳሲለ ኣይነብርን ሓቀኛ ክኸውን ኢልካ እንተወሲንካ ሓዱሽ ሰብ ኮይንካ ተመሊድካ ኣለኻ ማለት እዩ ዓለም መድረኽ እያ ሰባት ድማ ተዋሳእቲ እዮም ንስኻ ግን ተዋሳኢ ኣይትኹን ብሓቀኛ ሰብ ኩን ኣብ መወዳእታ ትረኻ ህይወትካ ትዛዓበ ህይወት ብትኽክል ምንባር እዩ እዚ ጽሑፍ እዚ ከም መበገስ ኮይኑ ኣብ ህይወትካ ክትጥቀመሉን ክዝክሮን ምን ኢልካ ብትኽክል ምንባር ጅግንነት እዩ ንስኻ ድማ እቲ ጀግና ሁን